ክጥዕም ጨናኺ ኢሉ ሰብ። ዘየለኽን ሲንግል ኣብዚኣ ዘለኽን ሓዳር ከግብረክን እዩ ዝመስል። እዚኣ ዝኾነ ሰብ ርእሱ ክጠውየልክን እንድሕር ደሊኽን ረባሽ ኣይኮነት፣ ግን ከዓ መስቲ ጥዕምቲ ዓይነት። ሰላም ሰላም ክቡራት ተኸታተልቲ ናይ ቻነለይ፣ ናብዛ ቻነለይ እንኳዕ ደሓን መጻእክን። ሎማዓንቲ ከዓ ትሪኦ ኣለኽን ከመይ ዝበለ ሽሻይ ቀሪበ መፅየ ዘለኹ፣ ዝተፈላለዩ ዓይነት ጨናታት ዝገዛእኽዎ ሒዘ መፅየ ኣለኹ። ናይ ኣዋልድ ኣምፅየ ኣለኹ፣ ናይ ኣወዳት እውን ኣምፅየ ኣለኹ። ኣወዳት ትከታተሉኒ ኣለኹም። ያው ሽሕሪ ትፅውዕና ናብ ኣዋልድ ጥራይ ትብሊ ትብሉኒ ኢኹም ኣብ ኮመንት። ኣብ ብዙሕ ሰብ ተቐባልነት ዝረኸባ ጨናታት ኣብዚ ዓመት ዝገዝአ እዩ ዘለኹ። እንታይ ዓይነት ርእይቶ ኣለኒ ብኣን? እንታይ ዓይነት እዩ? ኣብ መዓስ ኢና ንገብሮ? ካልእ ከዓ መዓስ ከዓ ኣብ ዲስካውንት ንረኽቦ ጨና ክብር ክብል ይኽእል እዩ ቁሩብተይ። 35%፣ 10% ወይ ከዓ ኤክስትራ ከዓ መሊስና ከዓ ተወሳኺ ጌርና ገዚእና ናይ ዓመትና ወይ ከዓ ናይ ብዙሕ ዓመታትና ኮሌክት ንገብር ከዓ ከርእየክን እየ። ካልእ ከም ተወሳኺ ከዓ ኣብ እንታይ ምስ ገበርናዮ ወይ ከዓ ከመይ ዓይነት ኣለኻኽያ ምስ ተጠቀምና ኢና ኣብ ነብስና ነዊሕ ክጸንሕ ዝኽእል ከዓ ገለ ሓሳብ ክንርኢ ኢና። እተን መጀመርያ ገጸይ ትሪኣ ዘለኽን ኣብቲ ውሽጢ ቻነለይ ኣትያን ኣብቲ ናተይ ስእሊ ምስ ጠወቅክንኦ ተላለያኒ ብዙሕ ቪድዮታት ኣለኒ። ንነዊሕ ዓመታት ግን ቀሪፀዮ ጸኒሐ ሕጂ እየ ዝምለስ ዘለኹ። እዛ ቻነል ቁርተይ ዝሕልሕል ኢላ ኣላ። እተን ትፈልጣኒ ከዓ ሞራል ሃባኒ፣ ከም ብሓድሽ እየ ክሳይ ዝገብሮ ዘለኹ ዋላ እቲ ቪድዮ ሓሳብ ኩሉ ኩሉ ከም ብሓድሽ እየ፣ ማለት ከም ጀማሪት ኮይነ ዘለኹ ዋላ ንዓይ ኣብ ካሜራ ክዛረብ ገለ ኩሉ ቁሩብ ክብድ ኢልኒ እዩ ዘሎ እሞ ሞራል ሃባኒ ኢኽን። ካልኣይ ከዓ እንታይ ክሰርሓልክን ደልያ ከዓ ርእይቶ ሃባኒ ኢኽን። እቲ ቀደም ትፈትዎ ዝነበርክን ቪድዮ ብምንታይ ኢኽን ትፈትዎ ነይርክን፣ ሕጂ እንታይ ትዕረኹ ይሓይሽ ገለ ከዓ ርእይቶ ሃባኒ ኢኽን። ኢምፕሩቭ ክገብሮ ክፍትን እየ። ኩላትና ንመሃር ኢና ዘለና፣ እንዳተማሃርኩ እየ ኣነ እውን ፈሊጠ ማለት ኣይኮንኩን። ገለ ካብቲ ዘለኽዎ ደረጃ ወይ ከዓ እቲ ኣብ ሓንጎለይ ዝመፅእ ሓሳባት እየ ሒዘልክን ዝመፅእ። ከም መምህርን ተምሃራይን ዘይኮናስ ሸር ኢና ንገባበር ዘለና ሓሳባት። ርእይቶ ኩሉ ሻዕ ክትህባኒ ትኽእላ ኢኽን። ከምዚ ተኾነስ ከም ፅቡቕ እባ ኢልክን ርእይቶ ሂብክናኒ ብጣዕሚ እየ ዝፈትዎ፣ ብጣዕሚ ደስ ዝብለኒ ከምኡ ዓይነት ርእይቶ። ግን ሳብስክራይብ ምግባር ከዓ ኣይትረስዓ ኢኽን። ብጣዕሚ ነቲ ቻነለይ ዕቤት ዝህቦ፣ ሪኮመንድ ናብ ካልእ ሰባት ንዓይ ዘይፈልጣኒ ንክኸውን ከዓ ብጣዕሚ እዩ ዝሕግዘኒ። ስለዚ ፕሊዝ ፕሊዝ እንተኽኢልክን ሳብስክራይብ ግበራ ኢኽን፣ ላይክ ግበራ ኢኽን እንተተፈቲኽንኦ ማለት እዩ ቻነል። ዘረባ ከየንውሓልክን መጀመርያ ብናይ ኣዋልድ ክንጅምር ኢና። ኣርማኒ እዚኣ ከዓ ማይ ወይ ትበሃል፣ ናይ ጆርጆ ኣርማኒ። እዚ ብባኮ መፂኒ ዘሎ ኣብቲ ናይ ኣውደ ዓመት ኣብ ናይ ሰል እዋን ስለ ዝገዛእኽዎ ብኸምኡ እዩ። እዚኣ ጨና እዚኣ ንመጀመርያ ግዜ ክጥዕም ጨናኺ ኢሉ ሰብ ኮምፕሊመንት ዝሃበኒ ማለት እዩ። ኣብዛ ዓዲ ማለት ኣብዛ ዓዲ እንድዒ ብዙሕ ሰብ ጨና ስለ ዝገብር መስለኒ፣ እቲ ክስታይ ንነብስኻ ኢልካ ኢኻ ትገብር እምበር ብዙሕ ክስታይ ኣይኮነን። እዚኣ ግን ንመጀመርያ ጥዑም ጨና ዘይፈልጠኒ ሰብ ማለት ጥዑም ጨና ኢሉ ዝሓተተኒ እዚኣ ጨና እዚኣ ማይ ወይ ትብል፣ ብጣዕሚ እየ ኣነ ዝፈትዋ። ከምዚ ፍሎራል ነገር ወይ ከዓ ከምዚ ናይ ዕምበባ ነገር ቫኒላ ነገር ጨና እንድሕር ትፈትዋ ኮይንክን እዚኣ ኤቭሪዴይ ከዓ ኩሉ ሻዕ ኣብ ዝኾነ እዋን ክትጥቀማላ ትኽእላ ኢኽን። እዛ ማይ ወይ ኣብ ዝሑል ኩነታት ኣየር፣ ኣብ ውዑይ ኩነታት ኣየር፣ ንኦፊስ ዲኽን ክትጥቀማላ፣ ኣብ ዝኾነ ጋዘሪንግ ዲኽን ክትጥቀማላ፣ ረባሺ ዓይነት ጨና ኣይኮነን፣ ብጣዕሚ ጥዕምቲ ጨና ማለት እዩ። እዚኣ ከዓ I love it። ኣብ ብሰት ስለ ዝረኸብኩዋ እየ ገዚአያ ሎም ዓመት። ምስ ክልተ ክስታይ ሂቦም ኣለዉ። ሎሽን ከዓ ምስ ሂቦም ኣለዉ። ካልእ ከዓ ቦዲ ዋሽ ከዓ ሒዘያ መፅያ ማለት እዩ። ኣብ ነብስኻ ኢኻ ትብላ ልዕሊ ኣብ ቦትሪ ክጫማ ከለኹ ኣብ ነብሰይ ብጣዕሚ ዝፈትዋ። ብነብሳ ትተኣማመን ግን ከዓ ደረቕ ዘይኮነ ጓል፣ ሶፍት ዝኾነት ጓል፣ ድምቕቲ፣ ዘናጥ፣ ደስ ተብለካ ጓል፣ ልዕል ዝበለት ጓል፣ እቲ ኢንቫይሮንመንት ዘለኻ ከዓ ሓፍ ተብል ስምዒታትካስ እዛ ጨና እዚኣስ ምሻሎ ሓፍ ዘብል ወይ ከዓ ደስ ዘብል ዓይነት ስምዒት ትገብር ዓይነት ጨና ኢላ ትግለጽ ማለት እዩ። እዚኣ ጨና ዝተለኸያ ደቂ ኣንስትዮ ከዓ እንታይ ዓይነት ርእይቶ እዩ ዝመጽእ? ዓዳሚት ኢኺ ግን ከዓ ርእሰ ተኣማንነት ዘለዎ ጨና ኣለ። ፍቑርን ድሙቕን ጨና እዩ። ሉስሉስ ግን ከዓ ሓያል ጨና። ንመጀመርያ ዕርክነትሲ ፍጹም እዩ። እዚ በቃ ሓዳር እዮም ወዲኦምለን። ከምዚ ዓይነት ጨና ዝገበራ ሓዳር እዩ ተወዲኡለን ዘሎ። እዚኣ ከዓ ኣብዚ ሕጂ ካረንት ዘለኹ እዋን ማለት እዩ ፈትየያ ዘለኹ ጨና። I love it። ብጣዕሚ ጥዕምቲ ጨና ማለት እዩ። እዚኣ መጀመርያ ሲስተር ሒዛታ መፅያ ከምዚ ምሻሎ መፈተኒ ዝህቡኻ ከምኡ ንዓ ጊፍት ዝመፃ ገለ መፈተኒ ከዓ ነይሩ። ሒዛታ ምስ መፀት ኣብ ነብሳ ምስ ገበርታ ወይ ምስ ፈተና ስቴት ከይዱ ዘይከይድ ምሻሎ ጨና ኣብ ነብስኻ መመሊሱ እንዳጣዕመ ዝመፅእ ጨና እንታይ ደኣ ኣላ እዚኣ ገለ ኢልና። ዳሕራይ እንታይ ገይረ ኦርደር ገይረ ስሞል ካብ ሽዑ ኣብ ሕጂ ከዓ ብዓባይ ኦርደር ገይረ፣ ምክንያቱ ሹር ስለ ዝኾንኩ ኣብ ክዳን ከዓ ብጣዕሚ ይፀንዕ። ጅብ ጃኬት ገይረ ነይረ፣ ነዊሕ ገይራ ኣላ። ጃኬት ኣብኡ ካብ ዝብልላ ብሜሲ ስለ ዝገብር ዘለኹ ድያ ዋላ እንታይ፣ ዋላ እቲ ጃኬት ጨንኡስ በቃ ዘይከይድ ብጣዕሚ ጥዕምቲ ጨና። ኣቴንሽን ግራብ ክትገብራ ተደሊኽን ዋ ኢልክን ገጽ ሰብ ከምዚኣ ጌርክን ክትጠውያ እንድሕር ደሊኽን እዛ ጨና እዚኣ ሪኮመንድ ዝገብረክን ብጣዕሚ። እዚኣ ኣርትኖት ወይ ከዓ ተጠቂሞምላ ዘለዉ ማራ ስለ ዝፈተኽዋ ነይረ እያ። ከምቲ ሕብራ ቡን ኣለዋ፣ ቫኒላ ኣለዋ፣ ከምኡ ዓይነት ከምዚ ናይ ቡን ነገር፣ ከምዚ ናይ ቫኒላ ከምኡ ዓይነት ጨና እንድሕር ትፈትዋ ትኾንኩ ከዓ ዎርም ነገር፣ ምቁር ነገር ዝኾነ መርዓ ፓርቲ ዝኾነ ነገር እንታይ ተልኻ ደላ መን እያ እዚኣ እንድሕር ክትበሃላ ደሊኽን ብላክ ኦፒም ኣብ ዝኾነ ሰብ ጠበብ ላሕታ ክትገብራሉ እንድሕር ደሊኽን እዚኣ ተለኻያ ኢኽን። ኣብ ዝሑል ኩነታት ኣየር ሪኮመንድ ትግበር እዚኣ ጨና። ዝተለኸያ ደቂ ኣንስትዮ ከዓ እንታይ ዓይነት ርእይቶ እዩ ዝመፃ እስኪ ንርአ። ተርጉመ እየ ዝመክን ዘለኹ፣ ገለገለ ነገራት ክብለሉ ይኽእል እየ። ኣዝዩ መሳጢ ጨና ኣለኪ። ናይ ምስጢር ኣየር ከም ዝረኸብካ ኮይኑ እዩ ዝስምዓካ፣ ወይ ከዓ ምስጢር ኣየር ዝረኸብካ ኮይኑ እዩ ዝስምዓኒ ዝብል ግብረ መልሲ ደቂ ተባዕትዮ ይመፅእ። እዛ ጨና እዚኣ ከዓ በቃ ቫይብረንት ዝኾነ ጨና ምሽ ኣሎ፣ በቃ ዘይርብሸካ ዓይነት ጨና፣ ንኩሉ ግዜ ዝኸውን፣ ከምዚ በቃ ፀሓይ ተኸዲንካ ከም ዘለካ እዩ ዓይነት በቃ። እዚኣ ሓፍተይ ብጣዕሚ እያ ትፈትዋ እዚኣ ጨና እዚኣ፣ ኣይትርብሸካ እያ። ከምዚ ብፍላይ ጨና እንድሕር ዕግርግር ከምዚ ዕግርግር ዘብለክን ወይ ከዓ ዝብርትዓክን እንድሕር ኮይኑ እዚኣ ብጣዕሚ ዘይርብሸካ ዓይነት ጨና። ካብ ብዙሕ ሰብ ክስታይ ብፍላይ ኣብ ምስ ነብስኽን እንድሕር ተወሃሂዳ ብዙሕ ሰብ ርእይቶ ክበክን ይኽእል እዩ። እዚኣ ዶልቸ ገባና ሃሳስያ ረባሽታ ኣይኮነን። ኦል ሲዝን ክትገብራ እትኽእላ ኢኽን። ብጣዕሚ እየ ዝፈትዋ ኣነ እዛ ጨና እዚኣ። ሞር ልዕለይ ከዓ ሓፍተይ ብጣዕሚ ብጣዕሚ እያ ትፈትዋ። ብዙሕ ኮምፕሊመንት ኣብ ነብሳ ከዓ ኣባይ ሕጂ ብዙሕ ትጨና ኣነ ፈትዋ እየ፣ ግን ትጨና ብዙሕ ኣይትብልኒ ኣይትጭውንን እያ መስለኒ። ኣብኣ ግን ብጣዕሚ እየ ዝፈትዋ ዋላ ኣነ፣ ንሳ ከዓ ብጣዕሚ እያ ትፈትዋ። ፅብቕቲ ጨና መጀመርያ ክንድሕር ትጅምራ ኣለኽን ኣይ ሪኮመንድ ዚስ ጨና ማለት እዩ። ዘይብልክን እንተኮይኑ እዚኣ ዶልቸ ገባና ላይት ብሉ ትብል ብጣዕሚ ይብለልክን ሪኮመንድ ገብረክን ማለት እዩ። እዛ ጨና እዚኣ ከዓ ብኸመይ እያ ትግለ ኣብ ሳመር ብሓፂሩ ናይ ምዝንጋዕ፣ ናይ ሓጎስ፣ ናይ ንእስነት፣ ናይ ከምኡ ነገር እያ እዚኣ ከዓ ትገልፅ እያ ትበሃል እዛ ጨና እዚኣ። ከም ዝበልኩን ኣነ ከዓ ብጣዕሚ እየ ዝፈትዋ። ህስስ ዝበል ጨና እያ። ዝኾነ ሰብ ዝፈትዋ ጨና እዚኣ። ዝኾነ ሰብ ተለኺዋስ በቃ ደይ ፀላእ ዓይነት ጨና እየ ክብላ ዝኽእል። ኣብ ዝኾነ ሰብ ኣብ ዝኾነ ነብስኻ ፅቡቕ እያ ትመፅእ። ፈትንኣ ኢኽን። ነዚ ጨናኺን ወይ ከዓ ነዚ ሽታኺ ክጨኑ ከለኹስ ብዛዕባ ገምገም ባሕሪ እዩ ዝሕስበኒ ዝብል ዓይነት ርእይቶ ከዓ ይመፀን። እዚአን ዝተኸደና ጨና ላኩም እያ ትበሃል እዛ ጨና እዚኣ። እንታይ ዓይነት ስምዒት ትስማዓና ኢሉ ገሊፅዋ ኣሎ። እዚኣ ከዓ ወርም ስዊት መቐረት ዘለዎ፣ ካልእ ከዓ ከምዚ ሌክጀርስ ወይ ከዓ ከምዚ ምዕቡል ነገር ገሊፅዋ ኣሎ። ብሓፂሩ ኣብ ጥርሙሲ ሓጎስ ኢሉ ኣሎ። ፒውር ሃፒነስ ኢን ቦትል ኢሉ ገሊፅዋ ኣሎ ማለት እዩ። ኣፕሊፍት ትገብረካ ዓይነት ጨና ኢሉ ገሊፅዋ ኣሎ። እዚኣ ከዓ መዓስ ስፔሻል ኦኬዥን ክኸውን ይኽእል እዩ ንገብራ፣ ዝኾነ ፍሉይ ነገር ክህልወና ከሎ ወይ ከዓ ናይ ፍቕራዊ መዓልታት ወይ ከዓ ኢቨንት ክህልወና ከሎ፣ ካልእ ከዓ ፅቡቕ ዓይነት ስምዒት ክስማዓኒ ተደልዩ ወይ ከዓ ነዛ ነብሰይሲ በቃ ሕጉስ ከብላ እንድሕር ደልየ ከዓ እዚ ዓይነት ጨና ተጌርና ከዓ ሓጎስ ዝፈጥረልና ዓይነት ጨና ኢሉ ገሊፁ። ሰሓቕናስ ተኸዲንናዮ ዘለና ኮይኑ እዩ ዝስማዓና እዛ ጨና እዚኣ ይብላ ኣሎ። ብሓፂሩ በቃ ሓጎስ ትህብ ጨና፣ ፊሜን ዝኾነት፣ ኤሌጋንት ዝኾነ፣ ፐርፌክት ፎር ሜኪንግ ሜሞሪስ፣ ዝኾነ ሜሞሪ ወይ ከዓ ተዘክሮ ኣብ ሓንጎል ናይቲ ሰብ፣ ኣብቲ ሓንጎል ናይ ሰብ ክንተርፍ ትገብረና ዓይነት ጨና እያ ኢሉ ገሊፅዋ ኣሎ። እዚኣ ከዓ ማለት እዛ ጨና እዚኣ ፅቡቕ ነገራ ከዓ ምስ ምንታይ እያ መፂኣትኒ? ምስ ሎሽን መፂኣትንላ፣ ትራቨል ሳይዝ ከዓ ምስኣ ከዓ ንእሽተይ ክስታይ ከዓ መፂኣትንላ። ግብረ መልሲ ደቂ ተባዕትዮ ንጓል ኣንስተይቲ እንተለቢሳቶ ማለት እዩ። ጥዑምን ፅቡቕን ጨና ኣለኪ፣ ኩሉ ልክዕ ከም ዝኾነ። እዚ ጨና ሓጎሰይ ኮይኑ ይስምዓካ። ጥዑም እዩ ግን ከዓ ዝሰዓረረስ ኣይኮነን ዝብል ግብረ መልሲ ከዓ ይረኽባ ማለት እዩ። ዓራይ ባር ኣብ ናይ ወዳት ዝኣተና እዚኣ ዲዮር ሳቫጅ ትበሃል እዛ ጨና እዚኣ። እዚኣ ኣብ ዓለምና ቀዳመይቲ ትሽየጥ ቤስት ሰሊንግ ፍሬግራንስ እያ። ኩሎም ኣወዳት እዮም ዝፈትውዋ። 200 ml እየ ገዚአያ ዘለኹ፣ ምክንያቱ ኦረዲ ስለ ዝፈልጣ እታ ጨና ክገዝኣ ኢለ መዲበ እየ ተፀቢየ ማለት እዩ። እቲ ጎደሎ ክኸውን ከሎ ብጣዕሚ እያ ጥዕምቲ ጨና ማለት እዩ። እዚኣ ጨና እዚኣ ብምንታይ እዮም ዝገልፅዋ? ዘመናዊ ዝኾነ ሰብ ከምዚ ናብ ዕምበባ ገለ ዘይከደ ኮይኑ ግን ፅሬት ዘለዎ፣ ኮንፊደንስ ዘለዎ፣ ኣድቨንቸር ዝፈቱ ወዲ ብኸምኡ እያ ትገልፅ። እዚኣ ኣብ ምንታይ ኢና ንጥቀመላ ወይ ከዓ እቶም ኣወዳት ኣብ ምንታይ ኢኹም ትጥቀሙላ? ምሸት ዝኾነ ዴት ናይት ክህልወካ ከሎ ወይ ከዓ ናይ ምሸት ዝኾነ መርዓ ድዩ ዝኾነ ነገር ክህልወኩም ከሎ ከምኡ ወይ ከዓ ኣብ ዝሕል ዝበለ ኣየር እቲ ምስ በልካስ እንታይ ደኣ ተለኽዩ ዘሎ ወይ ከዓ እንታይ ደኣ ክትበሃል እንድሕር ደሊኻ እዚኣ ጨና እዚኣ ትምረፅ። ብዙሕ ትሽየጥ ወይ ከዓ ብዙሕ ህቡብነት ዘለዋ ዓይነት ጨና እያ። ፈትንዋ ኢኹም፣ ትራይ ግበርዋ። እዚኣ ከዓ ናይ ኣወዳት እያ፣ ብሉ ቻነል ትበሃል። እዚኣ ብጣዕሚ እዩ ዝፈትዋ በዓል ቤተይ። ኣነ እውን ኣብኡ ኣብ ነብሱ ብጣዕሚ ገለ ጨና ትፈልጡ ኢኹም። ኣብ ቆርበት ናብ ቆርበት ወይ ከዓ ካብ ሰብ ናብ ሰብ ሓንቲ ዓይነት ጨና ከላ ምስ ናትካ ነብሲ ዝኸይድ ኣሎ። ገሊኡ ጥዑም ጨና ኣብ ናትካ፣ ገሊኡ ከዓ እንዳፀንሐት እያ ትጥዕም። ምስ ገበርካያ ንነዊሕ ትፀንሕ። እዚኣ ከዓ ክላሲክ ዘይምኖ ጨና ምሽ ኣሎ፣ ንኩሉ ግዜ ዝኸውን ጨና ንኸምኡ እያ። በቃ ብጣዕሚ እያ ጥዕምቲ ኣብ ነብስኻ። ስፔሻል ካብቲ ሽዑ ስፕሬይ ምስ ገበርካያ እንዳፀንሐት እንዳፀንሐት ብኸመይ እያ ትግለፅ። እዚ ዓቃባዊ ዝኾነ ሰብ ወይ ከዓ ኤለጋንት ዝኾነ ሰብ ዝልከያ ታይምለስ፣ በቃ ንኩሉ እዋን ንኩሉ ግዜ ትኸውን ጨና እዚኣ። ኣብ ዝኾነ ኢቨንት ክንገብራ ንኽእል፣ ኦፊስ ክንገብራ ንኽእል፣ ንዝኾነ ኢቨንት ክንገብራ ንኽእል። ብሓፂሩ ኣብ ዝኾነ ክንጥቀመላ ንኽእል ዓይነት ጨና እያ። ረባሽት ኣይኮነት፣ ግን ከዓ ምስጢራዊት ዓይነት ጨና እዚኣ። እንታይ እያ ደኣ? እንታይ ሃንገፍ ዝብለኒ ዘሎ ምሻሎ? ሃንደበት ሃንገፍ ዝብለካ ጨና ምሻሎ? ከምኡ ዓይነት መግለፂ እያ ትወሃብ። ኣሜዚንግ ጨና። ኣበይ ተገበር ናይ ጨና ናይ ከዓ ሃንገፍ ዝብል ወይ ከዓ ነዊሕ ዝፀንሕ ከዓ ክንዛረብ ኢና ማለት እዩ። ኣብዚ መንጎ ናይ ኢድና፣ ኣብዚ ብሓፂሩ መለጋግቦ ዘበለ፣ ኣብ ክሳድና፣ ኣብዚኣ፣ እዚኣ ናይ እዝና በዚኣ ዘላ ሓቒፍኩም ካብቲ ነብስኽን እንተጌርክንኦ ሞር ሃንገፍ ክብል ይኽእል እዩ። ካልእ ክትገብር ከለኻ ከዓ ክትሕፀብ ከለኻ ንዑ ናቱ ንኣብነት እዚኣ ጆርጆ ኣርማኒ መፂኣ ምሻላ ሞር ፅቡቕ ካብቲ ጨና በይና ጌርናያ እዚ ምስኡ እንድሕር ሓዊስናዮ ወይ ከዓ እንድሕር ጌርናዮ ነዊሕ ክፀንሓልና ይኽእል እዩ። እዚ ከዓ እንታይ እንታይ መፂልና ሕጂ እዚ ኩሉ ሻዕ ከምዚ ብብዙሕ ክንረኽቦ ኣይንኽእልን ንኸውን፣ ግን እንድሕር ረኺብናዮ ግን ተመራፂ። እዚኣ ሎሽን እያ፣ እዚኣ ከዓ ጀል እያ። በዚኣ ገይረ ነብሰይ ይሕፀብ፣ ብድሕሪኡ ከዓ ሎሽን ከዓ ይገብር ማለት እዩ። ሎሽን ከዓ ካብዚኣ ይገብር። ባይዘወይ እቲ ሎሽን ብጣዕሚ ይጥዕም። ኣነ እቲ ሎሽን እየ ዝፈትዎ። እዚ ናይ ኣውደ ዓመት ክኸውን ከሎ ከምኡ ዓይነት ክትረክብ ከለካ ከምዚ ብነፃ ዝሃቡኒ ጨና ከምኡ ኮይኑ ዝስምዓኒ። እቲ ጨና ንዑ ጥራይ ምስ ገበርካ ከማን፣ ወይ ክጥዕም ጨን ደሎ ክትትሪኣኒ። ሃነን ኢኻ ትብል። ሽዑ ኣብ ልዕሊኡ እታ ጨና ተባሂላ ዘላ ጣዕ ጣዕ ነብላ ማለት ከይተሓወሰኒ። ሕጂ ኣይነፍሖን ኣነ መዓት ጨናታት እየ ገይረ ኣለኹ። ኣብቲ ዝበልኩኹም ቦታታት ከዓ ኣብዚ ትገብሮ ሽዑ ነዊሕ ቆርበትና ልስሉስ ክኸውን ከሎ ወይ ከዓ ዝኾነ ኦይል ነገር ክህልዎ ከሎ ወይ ከዓ ቅብኣት፣ ሎሽን፣ ዝኾነ ነገር እንድሕር ብታሕቲ ጌርና ካብ ኣብ ደረቕ ነብሲ ነዊሕ ስተይ ይኸውን ወይ ከዓ ነዊሕ ይፀንሕ እቲ ጨና እዩ ዝበሃል ማለት እዩ። ስለዚ ከምዚ ዓይነት ሎሽን ምስኡ ዝኸይድ ተራኺብክን በለፃ፣ ተዘይኮይኑ ከዓ ዝኾነ ዘለክን ዓይነት ሎሽን፣ ትፈትዎ ዓይነት ሎሽን ጨና ዘለዎ ድዩ ዘይብሉ ድዩ ጌርክን ብልዕሊኡ እንተጌርክንኦ ነዊሕ ስተይ ክገብር ይኽእል እዩ። መዓስ ኢና ሕሱር ንረኽቦ? መጀመርያ ኣብ ናይ ጨና ዝሸጦ ቦታ ምስ ከድክን ሳምፕል ሃባና እንድሕር ኢልክንኦን ሳምፕል ክባኽን ይኽእላ እየን። ክጨንኦ ትኽእላ ኢኽን። ሳምፕል ዘይብሎም እንተኾይኑ ወይ ከዓ ክብኹን እንድሕር ዘይክኢሎም ከዓ ንኣሽቱ ቦተል ይሸጡ እዮም። መፈተኒ ማለት እዩ። ንኣሽቱ ቦትል ከምዘን ኣብዚ ዘለዋ ንኣሽቱ ከምዚ ይሽየጥ እዩ። ቅድሚ ምግዛእኽን ሕጂ እዚ ምሽ ኣነ ተዛሪበ ኣለኹ፣ ፈትኖ ኢኽን፣ ረእዮ ኢኽን። ክትልክያ ትቕንያ ኣብ ነብስኽን ሽዑ እንታይ ዓይነት ውህደት ኣለዎ ድዩ፣ ፈቲኽን ዲኽን ጨና ሹር ምስ ኮንክን ሽዑ፣ ብዓብዪ ቦትል እንዳዓበየ ክኸዱ ከሎ እቲ ዋጋ ተመጣጣኒ እዩ ዝኸውን። ከመይ በላኒ? ንኣብነት 50 ሚሊ ሊትር ጨና እንድሕር ገዚኤ ዋጋኣ 100 ቅርሺ ንበላ፣ let's say ማለት እዩ። 100 ቅርሺ ባዕለይ ዝፈጥሮ ዘለኹ። እንድሕር 100 ሚሊ ሊትር ጨና እንድሕር ገዚእና ዳብል ናታ ከዓ ዋጋኣ 150 እያ ትኸውን። ዳብል ኣይትኸውን እያ። ሕጂ ክልተ ንኣሽቱ ጨና እንተዝገዝእ ነይረ፣ which is 100 ሚሊ ሊትር 200 ዶላር ምኸፈልኩ ነይረ ማለት እዩ። እዚኣ ዓባይ ብምግዛእ ባዕለይ 100 ml ብምግዛእ ግን እንታይ ሴቭ ገብር ኣለኹ ማለት እዩ? 50 ዶላር ዲስካውንት ገይረ ኣለኹ ማለት እዩ። ኣብ እዋን ክሪስማስ ኣብ ገለ ተጠቀማሉ ኢኹም። ብኩል ሻዕ እንታይ ኣሎ? ከምዚ ብሰት ኣሎ። ብሰት ማለት ሎሽኑ ጨና ንእሽተይ ይቡኻ። እዚኣ ሕጂ እንታይ ገይሮምለይ ኣለዉ? ጨና ብዓባያ እታ ጨና ኣላትኒ። እዚኣ ስሞል ሳይዝ ኣላትኒ። እዚኣ ከዓ ሎሽን ከዓ ኣላትኒ ማለት እዩ። ሕጂ ኣብ እዋን ክሪስማስ እንድሕር ክንገዝእ ኣለና፣ ቀዳማይ ከምዚ ዓይነት ቤነፊት ኣለዎ። ከምዚ ብግሩፕ ወይ ከዓ ብሰት ይፀንሓና እሞ እንታይ ከዓ ዲስካውንት ከዓ ናይ 35% ዲስካውንት ከዓ ነይርዎ ማለት እዩ ዝገዝኦ ከለኹ፣ which is huge ማለት እዩ። ማራ እዩ ዲፈረንስ ዝገብር ኣብቲ ዋጋ። እንድሕር ሳይን ኣፕ ጌርክን ከዓ 20% ከዓ ተወሳኺ ናይ 35% ዝሃቡኒ ከዓ ይወስኽ። ስለዚ ከምዚ ገይረ ደስ ዝበለና ዓይነት ጨና ከይተሰከፍኩ ብዋግኡ ማለት እዩ ክገዝእ እኽእል። ገለ ገለ ካብቲ ናይ ጎግል ዝረኣኽዎ ከምዚ ንፋን ክኾነና ወይ ከዓ እንታይ ዓይነት ስምዒት ይስምዖ እቲ ሰብ ኣንጻር ጾታ ናትካ ማለት እዩ። ንፋን ክኾነና እየ ኣምፅኤዮ። ሆፕፉሊ ክትፈትዎ። ኣነ ከም ጨና እየ ዝገዝኦ፣ ተመራሚረ ኣይኮንኩን። ሕጂ ግን ከቕርበልክን ኢለ ኣብዚ ጎግል ምስ ረኣኹ ከምዚ ዓይነት ርእይቶ ከምዚ ዝበሃል ዘሎስ ኣጋጥመኒ ኣጋጥመኒ ከዓ ክንሪኦ ኢና ኣብቲ ርእይቶ ተመሊስክን ሆፕፉሊ ተመሊሳለይ ትኾና። እምበኣር ናይ ሎማዓንቲ ቪድዮ እዚኣ ትመስል። ሆፕፉሊ ፈቲኽና ክትኮና ተስፋ እንዳገበርኩ ኣብ ካልእ ቪድዮ ክሳብ ንራኸብ ሰሰናዩ ንዓኽን ይምነየልክን።